ህይወት በቃ ዘጋጠመካ ብዋሕ ዝዕጫ ንፅረግ ዘለና ኮይኑ ተሰሚዕና ዶ ይፈልጥ ልክዕ እዩ ክሳብ ሕጂ ንዝሓሸ እንዳበልና ሎሚ ብምርጫኻ ዘይትፈልጣ ፅባሕ ሃረር ኢልካ ኢኻ ነታ ትፈልጣ ቦታ ጓኒኻ ነታ ጠይነታ ዘይትፈልጣ ጠቕሊልካ ናይ ፕሮሰስ ቦታኻ ሰኪድካ ኢኻ ግን እቲ ምርጫ ሓቂ ነበረን ርጉፅነት ካብ ሕጂ ኣብዝን ደኣ እምበር ዳሕራይ ኣብትን ኣይትርከብን እያ ግን ኣጆኻ እቲ ትረኻ ክትቀይር ሓይሊ ኣለካ እንተዘብለካ ኸ እንቋዕ ናብቲ ነፍሲ ወከፍ ህሞት ምርጫ ዝኾነሉ ብርዒ ሒዝካ ናይ ገዛእ ርእስኻ ዛንታ ክትፅሕፈሉ እትኽእል ጉዕዞ ብሰላም በፅኻ እዚ ኣብ ምርጫ ምንባር ስነ ጥበብ እዩ ስለዚ ኣብዚ ስነ ጥበብ ኣዝኹም ተኸታተሉኒ ኣብዛ ብዘይ ርጉፅነትን ብብድሆታትን ዝተመልአት ዓለም ኣብ ምሕረት ግዳማዊ ሓይልታት ከም ዘለና ኮይኑ ክስማዓና ንቡር እዩ ቀሊል እዩ ግን እቲ ንሂወትካ ዝቐርፅ ሓያል ሓይሊ ኣብ ውሽጥኻ ከም ዘሎ እንተዝነግረካ ኸ እዚ ነገር ኣስተውዕለሉ ሓወይ ሓፍተይ ናይ ምርጫ ሓይሊ እዩ ነፍሲ ወከፍ እንወስዶ ውሳነ ዓብዪ ይኹን ንእሽተይ ንኽውነት ዝቐርፅን ንጉዕዞ ዝገልፅን ምዃኑ ክሕብረካ ይፈቱ እዚ ማለት ትማሊ ብዝሓሰብካዮ ብዝገበርካዮን ኢኻ ሕጂ ትወስዶን ትረኽቦን ዘለኻ እምበኣርከ እዚ ምዃኑ ተረዲእኻ ንኽትቅይሮ ተበገስ ንኽትቅይሮ ተበገስ ጋሻ እዩ ጋሻውን ይኸብድ እዩ እቲ ክብደት ብዘየገድስ ጥራሕ ጉዕዞኻ ተረጋጊእኻ ንኽትዕወት ከም ትዕወት ኣሚንካ ተበገስ ምክንያቱ ምርጫኻ ዓወት እዩ ዓወትካ እውን ግድነት እዩ ምክንያቱ እቲ ሕጊ ንሱ ስለ ዝኾነ ጥራሕ ኣይተቋርፅ ክሳዕ መዓስ ክሳብ ትበፅሕ ምብፃሕካ ግድነት እዩ ንዝያዳ ትሕዝቶን ብዛዕባ ውልቃዊ ምዕባለን ምሕያልን ላይክ ናብ ብዙሓት ሕብረተሰብና መታን ክበፅሕ ንሶም እውን ተኻፈልቲ ናይዚ መደብና ንክኾኑ ካብኡ ብምቕፃል ሼር ንግበር ንፈተውትናን ንቤተሰብናን ሼር ንግበረሎም ምክንያቱ እሶም እውን ተኻፈልቲ ክኾኑ ተኻፈልቲ ካብዚ ዘሎ ነገራት ተረዲኦም ሂወቶም ብምርጮም ብርዲቶም ንክገብሩ ማለት እዩ ብድሕሪኡ መታን ንሕና ክንደጋገፍ ሳብስክራይብ እውን እስኻ ግበር እስኻ እውን ግበሪ ምክንያቱ እዚ መደብ እዚ ናባኻ ንክመፅእ ኣነ ዝዝርግሖ ቁም ነገር ሓዘል ትምህርትታት ጥራሕ ስለ ዝኾነ ከምኡ ትግዳስ ትኾንካ ሳብስክራይብ ግበር ስለዚ 4 ኣብነታት ክገልፅ እየ ፅኒ ኢልኩም ምስማዕ ግን ናባኹም እዩ ብልቦና እንተሓዊስኩምሉ ዝበለፀ እዩ ቀዳመይቲ ኣብነት ኣላትኒ ሓይሊ ረኣያ ክልተ ሰባት ኣለዉ ንበል ሓደ ዓይነት ምዕንቃፍ ከም ዘጋጠሞም እስኪ ሕሰብ እቲ ሓደ ከመዓናዊ ፅፍዒትን ክሪኦም ከሎ እቲ ካልኣይ ድማ ከም ዕድልን ዕቤትን ለውጥን ንሪኦ እቲ ፍልሊ ኣመለኻኽታ እዩ ብድሆታት ከም ምንታይ ገይሩ ይሪኦ ኣሎ ማለት እዩ ከም ዕድላት ይሪኦ ኣሎ እቲ ሓደ ኸ ከም ፅፍዒት ይሪኦ ኣሎ ስለዚ ነመዓራሪ ኣተሓሳስባና ካብ ግዳያት ናብ ምሕያል ነሰጋግሮ ንሓድሽ ክእሎታትን ማዕፆታትን እስኪ ንኽፈት ምክንያቱ ኣብኡ እዩ ዘሎ እቲ መቐረት ሓደ ማዕፆ ክዕፆ ከሎ ሓደ ማዕፆ ተኸፊት ኣሎ ስለዚ ብሕታዊ ርክባትና እስከ ንሪኦ ኣብ መንጎ ርክባትና ካብ ዝፍጠር ግጭታት ኣብ ዘይምርዳእ ኣረኣያና ነፍሲ ወከፍ ሰብ ነቲ ፍፃመታት ስምዒታትን ዝህብዎ ትርጉም
ይጸልዎ እዩ ግን ግዜ ወሲድካ ንኣረኣያኻን ነቲ ሰብን ክትርድኦም ክድንግጸሎምን እንተ ደኣ ፀርካ ዝሓሸ ሓሳባትን ንሓሳባት ናይ ምልዋጥ ናይ ኣቕዋም መግለጽታት ናይ መሃብን ክመርሓካ ስለ ዝኽእል እዩ ካልእ ኣይኮነን ስለዚ ኣብዚ ነገር እዚ ኣተብ ጥዕናናን ድሕነትናን እውን ነስተውዕል ብዛዕባ ጥዕናናን ድሕነትናን ዘሎና ናይ ኩላትና መቸም ብሕታዊ ኣረኣያ እዩ እተፈላለየ ክውነት ይኽእል እዩ እዚ ከዓ ኣብ ኣነባብራና ንዝግበር ምርጫታት ንሕክምናናን ዘሎ ኣረኣያና ከምኡውን ብዛዕባ ሓደገኛ ኩነታት ዘሎና ኣረኣያን ክጸሉ ክእል እዩ ምክንያቱ ግድነት ስለ ዝኾነ ሓደ ሰብ ኣለዎ እንበል ኣካላዊ ብቕዓት ናይ ምክልኻል ክእለትን ቀዳምነት ይህብ ማለት እዩ ካልእ ሰብ ከ ኣሎ እንበል እዚ ካልእ ሰብ ኣብ ባህላዊ ነገራትን እምነታትን የተኩር ማለት እዩ እዚ ንዝገብር ሙሉእ ኣገባብ ወይ ከዓ ባህላዊ ፍወሳ ቀዳምነት ክህቦ ይኽእል እዩ እቲ ሓደ ኻኒ ኣካላዊ ብቕዓቱ ቀዳምነቱ ይቦ ማለት እዩ እዚ ኣረኣያ እዚ ሓፈሻዊ ውፅኢትን ጥዕና መነባብሮን ክጸሉ ግዴታ እዩ ስለዚ ናብዛ ኣገዳሲት ኣብነት ቁፅሪ 2 ንሰግር ኣለና እሞ መታን ክንጽረልኩም ናብኣ ቅብለኩም እየ ካባኹም ምክትታል ጥራሕ ስለዚ ኣብነት ቁፅሪ 2 ሓንቲ ንብላ ገላ ግን ዘይነተግብራ እያ ንሳ ከዓ ንዘለዎ ይውስኹ ክባል ሰሚዕናን ኢልናን ኣለና ግን ከወይ ከይ ግብሪ ስለ ዝኾነ ክነብርሃ ኢና ምምራፅ ምስጋና እዩ ምምራፅ ክደግመ ምስጋና እዩ ምስጋና ንህይወትና ናይ ምቕያር ሓይሊ ዘለዎ ምርጫ እዩ ኣብ ክንዲ ኣብቲ ዝጎደለና ነገራት ነተኩር ነቲ ዘሎ ነማስዎ ነስተማቕሮ ክንመርፅ ንኽእል ኢና ምስጋና ምልማድ ንጥዕናና ንእምሮና ከም ዘመሓይሽን ዝምድናታትና ከም ዘደልልን ሓፈሻዊ ጽቡቕ ህይወት ከም ዝህልወናን ይገብር እዩ መጽናዕትታት ይሕብሩ እዮም መዓልታዊ ምስጋና ብምምራፅ ናይ ምብዛሕን ሓጎስን ኣተሓሳስባን ለማዕብል እስኪ ስለ ዝኾነ ከዓ ኣብ ክኢላታት ስነ ኣእምሮ ዝምስገነሎም ኣብነታት ዝወሃቡና ክንርኢ ኢና ስለዚ መደባትና ተኸታተሉ ኣብ መወዳእታ ነጥብታት ክነግረኩም እየ ኣገባብ ናይ ምንታይ እዩ ክነግረኩም ኣገባብ ኣመሳግናና መዓልትና ከመይ ተሰባረኸ ከም ንገብር ማለት እዩ ንሕጂ ናብዛ ትቕፅል ዘላ እንዲያሞስኪ ሰኻ ኣብነት ቁፅሪ 3 ንውድቀትና ምቕባል እዩ ኣብ ኣሳልጦና ዝመርሕ መገድታት ውድቀት ዘይተርፍ እዩ እንዳኸድካ ከም ህፃን ክትወድቕ ግድን እዩ ንሓና ዝገልፀና ግን ፍሽለት ኣይኮነን እቲ ቆልዓ ከምቲ ዝወደቆ ወዲቑ ይተርፍን እዩ ንሕና እውን ከምኡ ኢና እንህበሉ ክስዕረና ዲና እንፈቕደሉ ወይስ ናብ ዕቤት ከም መሰጋገር ነጥቢ ጌርና ኢና ንሪኦ እቲ ቆልዓ ምስ ወደቐ ይሸይ ፅንሒ ኢሉ ተስቲኡ ዝኸይድ ስለዚ እቶም ኣዝዮም ዕዉታት ዝኾኑ ውልቀ ሰባት ከም መምህር መጠን ፍሽለት ስለ ዝቕበሉ ንቅድሚት ንኽስኩም ዝድርኾም ጠቓሚ ትምህርቲ ይመሃር እዮም ካበይ ካብ ውድቀቶም እቲ ቆልዓ ምስ ወደቐ እዩ ከም ዝተስእ ከመይ ገይሩ ከም ጥንቃቕ ዝፈልጥ ፍሽለት ከም ምላሽ ጌርና ብምርኣይ እንቅፋታት ናብ ዕቤት እንገብረሉ ኣጋጣሚታት ንኸይሮ እስኪ ምክንያቱ ህያው ኣብነት ኣለና መን ኢሎን ማስክ ኣብቲ ናቱ ኣቲኹም ክትዕዘብዎን ክትሪእዎን ትኽእሉ ኢኹም ካብ ውድቀቱ ከመይ ከም ዝቐየሮ ናበይ ናብ ዓወቱ ክንደይ ግዜ እዩ ወዲቑ ዘሎ ንኺድ ንመርምር መርሚርና ከዓ ንፍለጥ ኣብነት ቁፅሪ 4 ኣላትና ኣብዚ ኣብ ሓቅነት ንምምራፅ ዘሎ ንሰማዓሉ ፀቅቲ ዝግበረሉ ዓለም ሓቅነት ሱርበተኻዊ ተግባር ርእሰ ፍቅርን እዩ ንሓቀኛ ገዛ ርእስናን
ጉለታትና ኩሉ ክንሓቁፍ ግዲ ይብለና እዩ ስለዚ ኣብዚ ነገር እዚ ኣዚና ክንጥንቀቅ ንክእል ኣለና ምክንያቱ ኣብዚ ግዜ እዚ ንሓቅነት ንረግፅ ኢና ብመጀመርያ ክጅመር ከሎ እቲ ሓቅነት እቲ ንነፍስና ኢና ነሽክም ኖ ኣነ ይኮንኩን እኮ ከምዚ ስለ ዝኾንኩ እኮ እዛ ሃገር እኮ ያ ከምዚ ገይራትኒ ሓወይ እኮ እንዳበልና ነስተማስል ኢና ኖ ሓቅነት ንነፍስኻ ሓቀኛ ኮነላ ብድሕሪኡ እቶም ነቶም ካልኦትን ሓቀኛ ክኾኑልካን ክኾኑልናን እዮም ምክንያቱ እስኻ ኣነ እቲ ሓደ ሓቀኛ እንተኮይና ኣብ ሂወትና ክንጥቀምን ክንጠቅምን ኢና እዚ ስለ ዘይኮንና ኢና ካብ ውድቀትና ክንላዓል ዘይከኣልና ምርጫ ኣለና ሓቂ ክንዛረብ ምርጫ ኣለና ሓሶት ክንዛረብ ስለዚ ኣይና እዩ ዝሕሸና ሓቂ ተተዛሪብና ንሓና ዝጠቅመና ንሓና ከመዓራርየና ዝኽእል ብዙሕ ነገራት ክንረክብ ኢና ስለዚ ሓቀኛታት ንኹን ነቲ ናይ ሰብ ጌጋኻ ንቀበል ካብ ጌጉ ዘይመሃር ሰብ የለን ንሕና ከዓኒ እቲ ጌጋ ናተዩ ሓቂዩ እንድሕር ኢልና ኣብ ሂወትና እንዳዓበዳ ክንከይድና ስለዚ ሓቀኛታት ንኹን ሓቀኛታት ምዃን ንመን ንነብስና ንኻልእ ኣይኮነን ሓዋተይ ኣብዚ ምትላል ዝበዝሖ ግዜ ሓቀኛታት ንነብስና ንኹነላ መጀመርያ እዚ እንድሕር ጌርና ኣብ ሂወትና ክንደይ ሰላም ክንደይ ሓጎስ ክንደይ ዓወት ከመፀና ምዃኑ ባዕልኹም ክትርእይዎ ኢኹም ስለዚ ብምድጋም ንኻልኣይ ግዜ እንተፈቲኹማ ጠቃሚት እያ እንተኢልኩማ ላይክ ኣብዋ ከምኡውን ሼር ግበሩ ካልኦት ቤተሰብኩም ኣሕዋትኩም ምንታን ክርእይዋ ሰብስክራይብ ጌርኩም እታ ደወል ተጠዊኩም ከዓ ኩሉ ቁም ነገር ሓዘል ቪድዮታት ናባኹም ክነብሎ ኢና ኣብዚ ነገር እዚ ተረባሕቲ ክትኮኑ ብሓባር ኣተሓሳስባና ለዊጥና ሂወትና ከም ንልውጥ ርግፀኛ እየ የቀኒየለይ